ንDW ኢንተርናሽናል ኣብ ምክትታል ዘለኹም ክቡራንን ክቡራትን ተመልከትና፣ ድምፂ ወያነ ትግራይ ኣብ ታሪክ፣ ባህሊ፣ መንነት ህዝብና፣ ኣብ ልምዓታዊ ስራሕቱ፣ ኣብ ጥበቡ ዝተፈላለዩ መደባት እናቕረበ መፂኡ እዩ። ንሎሚ እውን ሓደ ዛዕባ መዚዝና ክንዛተ ኢና። ዕዱማት ኣጋይሽ ሒዝና ቀሪብና ኣለና። ኣቐዲመ ብሽም ተመልከትና ግዜኹም ሰዊእኹም ስለ ዝመጻኹም ከመስግነኩም እፈቱ። ክብረት ይሃበለይ። እሞ ናብቲ ቀንዲ ዛዕባና ንምእታው፣ ንቶም ናብዛ መድረኽ እዚኣ ዘብጽሑና ጀጋኑ ትማልን ብቕድሚ ትማልን ክንዝክር ከካብ ዘለኹምዎ ብድድ ክትብሉለይ ብኽብሪ እየ ዝዕድመኩም። ሓሳብና ንጥመር፣ ሰማእታት ትማልን ሎምን ንዘክር። የቐንየልና። ናይ ሎማዓንቲ መዛተይ ዛዕባና ኣብቲ ዝግበር ዘሎ ዘይዕቅን ፍሰስ ተፋሰስ እኽለ ማይ ዝምልከት እዩ። እዚ ፍሰስ ተፋሰስ እኽለ ማይ ድማ ከምቲ ክቡራት ወለድና ዝብልዎ ነጊፋ ነጊፋ ትኸድ ተደጊፋ ዝብል ጽቡቕ ዝኾነ ኣበሃህላ ስለ ዝኾነ፣ ናብኡ ከየብጽሐና ዝበጽሐ ሕብረተሰብ እውን ስለ ዘለና፣ ትግራይ ዘላትሉ ኩነታት ኩሉ ሕብረተሰብ ዝፈልጦ እዩ። ኣብ ከቢድ ጸገም ከም ዘለና ብተደጋጋሚ ዝግለጽ እዩ። ናይዚ መግለጺ እውን ሕብረተሰብና እኽሊ እኽሊ እናበለ ይመውት ኣሎ። ጨና እኽሊ ስኢኑ ይረግፍ ኣሎ። ካብ መረበቱ ተመዛቢሉ ኣብ ጭንቅን ጸበባን ኣሎ። ጉድኣት ኣለውና። ትግራይ ባዕላ ኣብ ከቢድ ጸገም እያ ዘላ። እዚ ኮይኑ እናሃለወ ግን እንሪኦ ዘለና ዋላ እኳ መሰል እንተኾነ፣ መሰል እዩ። ከመርዑ ከደርዑ ዝተፈላለዩ ክርስትናታት ከሕልፍ ይኽእል እዩ ሕብረተሰብ። ብመንጸር መሰል ክንሪኦ እንተለና መሰሉ እዩ። ይኹን ደኣ እምበር ገለገለ ድማ ነዚ ህልው ትግራይ ዘላትሉ እናስተውዓሉ ድግሶም ምስ ተመዛባላይ፣ ድግሶም ምስ ጉድኣት ኩናት፣ ምስ ጽጉማት ሕብረተሰብ ዘሕልፉ፣ ዝነኣድ ስራሕቲ ዝሰርሑ፣ ስነ ልቦናዊ ዕግበት ንባዕሎምን ንሕብረተሰቦምን ዝህቡ ብዙሓት እናተመልከትና ኢና። ንሎማዓንቲ እንዛተየሉ ዛዕባ ድምፂ ወያነ ትግራይ ብዋናነት መዚዝና እንዛተየሉ ኣብ ዘይዕቅን ፍሰስ ተፋሰስ እኽለ ማይን ናበይ ከብጽሐና ይኽእል እዚ? በዚ ከምዚ ዝግበር ዘሎ ገሊኡ እንትሕጎስ፣ ገሊኡ ዝሓዝን፣ ዝነብዕ፣ ውላዱ ዝሰኣነ፣ ብዙሕ ዝተጸገመ ሕብረተሰብና ድማ እንታይ ይብል ኣሎ ዝብል ማእኸል ጌርና ክንዛተ ኢና። መኽፈቲ ክገብሩ ብኽብሪ ናብዚ መድረኽ ክመጽለይ ዝዕድሞም ተሓባባሪ ፕሮፌሰር ልምዓትን ተፈጥሮን ከባቢ ኢኮኖሚስት ዶክተር ምዑዝ ሓዱሽ ናብዚ መድረኽ ክመጽለይ እሞ ካብ ድሕረ ባይታ ጀሚሮም ህልው ኩነታት ትግራይ እንታይ እዩ ዝመስል ዝብል ናብዚ መድረኽ እዕድም። ፍሰስ ተፋሰስ ጥራሕ ተይኮነ ኣነ ብኽነት ሃፍቲ እንድየ ዝብሎ። ልዕል ብዝበለ ቃል ክግለጽ ከሎ ብኽነት ሃፍቲ ኣብ ትግራይ እንታይ እዩ ዝመስል፣ ታሪኩን ኣመጻጽን እውን እንታይ እዩ፣ እንታይ ዓይነት ጉድኣት እውን እዩ ዘብጽሕ ዘሎ፣ ከመይ ጌርና ኸ ንፈትሖ ዝብል ዝተወሰነ መልክዑ ትግራይ ኣብቲ ናይ ቀረባ ኩናት ከምቲ ኩለና እንፈልጦ እቲ ኩናት ዝፈጠሮ በሰላ ሰፊሕ እዩ። ሶ ንእሽተን ቁጽርታት ንምግላጽ ምናልባት ካብቶም ንጀኖሳይድ ኮሚሽን መስሪቶም መጽናዕቲ ካብ ዝጀመሩ ምስ ኮሚሽነር የማነ ሓደ ነይረ። እቲ ናይ ኢኮኖሚ ዕንወትን ኪሳራን ክመርሕ ንመጀመርያ ግዜ 2012 የካቲት ካብ ዝመስረትናዮ ሓደ እየ። ሶ እቲ ናይ ኢኮኖሚ መጽናዕቲ ኣብ ትግራይ እንታይ እዩ በጺሕዋ ብእሪ ቁጽሪ ብውልቀ ሰብ ደረጃ እንተመጺና፣ ብውልቀ ትካል ተመጺና፣ ብናይ መንግስታዊ ትካላት ዕንወት ተመጺና፣ ሃይማኖታዊ ትካላት እውን ሓዊስካ ማለት እዩ፣ መርሓ ስድራ ዘሎ ዕንወት ሓዊስካ ንፈልጦ ቁጽሪ እዩ። ንሱ ዝወለዶ በሰላ ግን ድሕሪኡ ዘምጽኦ ዳርጋ ብዓለም ዋላ እቲ ናይ ኮሚሽን ቁጽሪ ገዲፍና ዓለም ዝኣመኖ ቁጽሪ እንተሪእና 45% ሕዚ ናይ ትግራይ ህዝቢ ድኻ እዩ። እቲ ናይ ዓለም ቁጽሪ ንኺድ እንተኢልና ተኣሚንና ማለት እዩ። 45%ቱ 2.15 ዶላር ዘይረክብ ማለት እዩ። መዓልቲ 2.15 ዶላር ብ150 ተራቢሕኩም ኮ 325 ቅርሺ ማለት እዩ። ሓደ ሰብ ዘይረክብ ሰብ 45%ቱ ናይ ትግራይ እኒሄዎ ኢሉ ይኣምን ብናይ ዓለም። ምግቢ ውሕስንኡ ዘየረጋገፀ ከዓ 74 ፐርሰንት እዩ። ናይቲ ኮሚሽን መፅናዕቲ ልዕል ዝበለ እዩ፣ 84 ፐርሰንት እዩ። ድኽነት ናይ ኮሚሽን መፅናዕቲ 91 ፐርሰንት እዩ። ግን ብቲ ናይ ዓለም ቁፅሪ ንክዶ ካብ ዝብል እየ ዝኣምን ዘለኹ ማለት እዩ። እዚ ጥራሕ ተይኮነ፣ ከምቲ ኩለና ንፈልጦ ልዕሊ 1 ሚልዮን ከባቢ ድማ ዝተፈናቀለ ህዝቢ እኒኦ። ኢቨን 2.2 ሚልዮን እዩ ነይሩ እቲ ብሓይሊ ዝተፈናቀለ። እቲ ዝተመለሰ እውን ብስሩዕ ኣመላልሳ ስለ ዝተመለሰ፣ ሕዚ እውን እሱ እውን ኣብ ኢኮኖሚያዊ ቅልውላው እዩ ዝነብር፣ ኣብ መናብሮ ቅልውላው እዩ ዝነብር። እሱ እውን ብስሩዕ ዝኾነ ኣመላልሳ ስለ ዝተመለሰ ማለት እዩ። እዚ እውን እቲ ካሊእ ሓቂ እዩ። ኣብ ልዕሊ እዚ ከምቲ ኩልና ንፈልጦ በብመዓልቱ ዝረግፍ ድማ ኣብ መዕቆቢ ስደተኛታት ዝርከብ ድማ ህዝብና 350 እዩ ዝሞቱ ንበሎ እምበር፣ ኣብ ኩለን ከባቢታት ኣብተን መዕቆቢ ከይድና ተንሪኦ ዘሎ መናብሮ ድማ ኩለና ንፈልጦ ስለ ዝኾነ፣ እዚ እውን ካሊእ ነገር እዩ። ሶ እዚ ፀገም ኮይኑ፣ ካብዚ ዝዓቐበ ከዓ እንደገና ዋላ ፖለቲካ ዝፈጠሮ እውን፣ ዋላ ብፌደራል እውን ዋላ ብክልል እውን ነቲ መነባብሮና ከዓ ከጋድዱን ከባእሱ ዝኽእሉ ተወሰኽቲ ድማ ነገራት እኒአው። ዋጋ ናህሪ ሓደ እዩ። ዋጋ ናህሪ ከም ትፈልጥዎ ሕዚ ኩሉ ኣቕሓ ብታሪኩ ኣብ ትግራይ ዝተፈጠረ ሰብ፣ ንመጀመርያ ግዜ ኣብ ኢትዮጵያ ዝተፈጠረ ሰብ እንቋቑሖ ንመጀመርያ ግዜ 25 ቅርሺ ዝበፅሐሉ ማለት እዩ። ብታሪኩ ክርቢት 5 ቅርሺ ዝበፅሐሉ፣ ሎሚን 10 ቅርሺ ዝበፅሐሉ፣ ቡን ብታሪኩ ኢትዮጵያ እሞ ናይ ቡን ሃገር እትበሃል ሃገር ብታሪኩ 1002ን 1006ን ዝበፅሐሉ፣ በርበረስ 900ን 1000ን ዝበፅሐሉ፣ ጣፍስ 14,000፣ ዘይትስ 1008ን ዝበፅሐሉ። እዚ ኣብ የትም ዓለም፣ ኣነ ሕዚ ኖርወይ እየ ፀኒሐ። ተማሃርኩሉ ኖርወይ ነይሩ። ኖርወይ ሃፍታም ሃገር እዩ። 240,000፣ 230,000፣ 250,000 እዩ ወርሓዊ ደመወዞም። ብቲ ሽዑ ግዜ ሓንቲ ዕሽግቲ እንቋቑሖ፣ 12 እንቋቑሖ ዝነበራ 60 ክሩነር እየ ዝገዝእ ነይረ። 60 ክሩነር ማለት ሰለስተ ኢል ሽረፍ ነይሩ ሽዑ ብናይና። ሶ 180 እዩ። 180 ል12 ተማቒልናዮስ 12 ቅርሺ ብናይና ንሓንቲ እንቋቑሖ ዋጋ ከቢሩ ተባሂሉ ሽዑ፣ ብጣዕሚ ከቢሩ ተባሂሉ ማለት እዩ። ከዚ 25። ሶ እዚ ፖለቲካ ዝወለዶ ሕማም ድማ እኒሄ ማለት እዩ። ካሊእ ኣብ ልዕሊ ፀገምና ፀገምና ዝፈጠሮ ማለት እዩ። እሱ ጥራሕ እውን ኣይኮነን። ሕፅረት ነዳዲ ኣሎ። ሕፅረት ነዳዲ ከዓ እንደገና ተመሊሱ ኣብ መጓዓዚ እውን የኽብሮ ስለ ዘሎ፣ ነቲ ዝመፅእ ሸቐጥ እውን እዩ ዘኽብሮ ዘሎ ማለት እዩ። ኣብ ልዕሊ ፀገም ከዓ ካሊእ ፀገም። ሕፅረት መድሓኒት እውን ኣሎ፣ ምስኡ ተወሳኺ። ሕፅረት መዳሃርያ እውን ኣሎ። ድሓር ማይግሬሽን ስደት እውን እኒኦ። ድሓር እቶም ተፈናቐልቲ እውን እኒኦ። እዚ ብምሉእ ቅልውላው እዚ ተጠሚሩ ኣብታ ኲናት ሓሲዋ ዝነበረ ትግራይ፣ ተሸኪማቶ ዝኸድ ዘላ ትግራይ፣ ንላዕሊ እውን ሓፍ ከይትብል፣ ንጎኒ እውን ከይትንቀሳቐስ፣ ንላዕሊ እውን ከይትሓስብ፣ ተስፋ እውን ከይረኣያ፣ ከይትንቀሳቐስ ዝገብር ዘለዉ እዚኦም ብምሉኦም ዓሚሞም ሸምሮም ሒዞምዋ ዘለዉ ፀገማት እዮም ማለት እዩ። እዚ እቲ ዝረአ ሓቂ እዩ ከም ዘሎ ኮይኑ። ድሓር እዚ ከም ዘሎ ኮይኑ፣ ላብቲ ናይ ሎማዓንቲ ጉዳይና ክኣቱ ከለኹ ከዓ፣ ኣብ ልዕሊ እዚ ከዓ ካልኦት ተወሰኽቲ መጋደድቲ ነገራት ድማ እኒሄዉ። ብኽነት ሃፍቲ ብኣውሩ ኣብ ክልተ እዩ ክምቀል። እቲ ሓደ ካብ ምምራት ጀሚሩ እስካብ ገዛ ዝበፅሕ እነብኩኖ ብኽነት እኒኦ። እዚ ፖስት ሃርቨስት ሎስ ዝበሃል ማለት እዩ። ሶ ኣብ ኢትዮጵያ እስካብ ሕዚ ብዘሎ መፅናዕቲ ኣብ ዓመት 1.2 ቢልዮን ዶላር እዩ ዝባኽን። ገና ካብ ዓውዲ ጀሚሩ፣ ከምቲ ኩልና ንፈልጦ ዓውዲ ኣብ ሓመድ እዩ ዝኣቱ። ትመፅእ ተሎ ብካሻ እናተንጠባጠበ ዝመፅእ፣ ካሻ ምስ ኣተወ ሽርፋ ነዃል እዩ፣ ካሻ ነዃል እዩ። ሰፍር እዚ ብምሉእ ትድመር ተሎ 1.2 ቢልዮን ይባኽን። ካብ 1.2 ቢልዮን 10 ፐርሰንቱ ናይቲ ናይ ኢትዮጵያ በጀት እዩ ዝሽፍን። ለመርሓ ስድራ ተምፂናዮ እዚ 25.8 ፐርሰንቱ ብምሉኡ ማለት እዩ። ካብቲ ጠቕላላ ሓደ ገባር ዘእትዎ 25.8 ፐርሰንቱ ዓመት ይባኽን። እዚ ማለት ከም ትዝክርዎ ቅድሚ ኲናት ትግራይ 20 ሚልዮን ኩንታል በፂሓ ነይራ ብዓመት። 20 ሚልዮን ኩንታል እንድሕር 25 ፐርሰንቱ ባኺኑ 5 ሚልዮን ማለት እዩ። 5 ሚልዮን ኩንታል ባኺኑ ማለት። 5 ሚልዮን ኩንታል ማለት ሓደ ሰብ ዓመት ክነብር 240 ግራም እዩ ዘድልዮ ብናይ ፋኦ ሕጊ ስታንዳርድ መምርሒ ማለት እዩ። ሶ እዚ 5 ሚልዮን ልኡ ተመቒልናዮ 1.6 ሚልዮን ክምግብ ዝኽእል እኽሊ ይባኽን ኣሎ ማለት እዩ። እዚ ሓደ። እዚኦም ኣብዞም ጥራምረን ኣብዞም ኣእኻልን እንብሎም እዩ። ኣብዞም ፍራፍረን ኣብዞም ኣሕምልትን ከዓ 27.5 ፐርሰንት እዩ ዝባኽን። ስለ ተመሳሳሊ እዩ። ኣብ ትግራይ ዝምረት 4 ሚልዮን ብዓመት ፍራፍረ፣ 4 ሚልዮን ብዓመት ኣሕምልቲ እዩ። ሶ ካብዚኦም ኦልሞስት 1 ሚልዮን ኩንታሉ ሕዚ እውን ይባኽን ኣሎ ማለት እዩ። ብኣግባቡ ዘይንጥቀመሉ ብሓደ ወገን ምህርቲ ንእሽና ኢና ነማርር፣ ብሓደ ወገን ትግራይ ድኻ እያ ኢልና ኢና ንሓስብ፣ ከምኡ ኢልና ኢና ንዛረብ፣ ንከራኸር፣ ንካታዕ፣ ብኻሊእ ወገን ከዓ ክንድዚ ዝኣክል ብኽነት እኒሆ ማለት እዩ። ብኻሊእ ኣበሃህላ እዚ እቲ ሓደ ዘይፈታሕናዮ ናይ መንግስቲ ጉዳይ፣ ሰኣን ዘመናዊ ሕርሻ፣ ሰኣን ዘመናዊ እታወት፣ ሰኣን ዘመናዊ ቆፎ፣ ሰኣን ዘመናዊ ምሕደራ ምህርቲ ማለት እዩ። እዚ ናብ መንግስቲ ዝኸይድ እዩ ብኣውርኡ ማለት እዩ። ገለገሊኡ ናይ ሓበሬታ ምስኣን እዩ፣ ገለገሊኡ ናይ ግንዛበ ምስኣን እዩ፣ ገለገሊኡ ከዓ ኮነ ኢልካ እውን ክኸውን ይኽእል እዩ ኢልካ ትሓስቦ ትኽእል እዩ። እዚ እቲ ሓደ መንገዲ እዩ። እቲ ካሊእ ብኽነት ከዓ ኣብ ገዛ ምስ ኣተወ፣ ኣብ ገዛ ምስ ኣተወ ማለት እዩ፣ ካብ ምግጋሩ ጀሚሩ፣ ካብ ምልዋሱ ጀሚሩ፣ ዝተለወሰ ጀሚሩ፣ ዝተጋገረ እኽሊ ጀሚሩ፣ ፍረታት ኣቀማምጦም ወረእዎም ዋላ ኣብቶም ንሸጦም ድንኳናት ሱቓት፣ እቶም ብምሉኦም ሃመን ጌርና ሃም ነቕምጦ፣ ምስ ናይ ካሊእ ዓለም ዝቕመጠሉ ናይ ፍራፍረ ኣቀማምጣ ረእይዎ እሞ፣ ገሊኦም ብፀሓይ ዝባኽኑ፣ ገሊኦም በስኒጦም ተበላሽዮም ዝድብረዩ፣ ገሊኡ ከዓ ለምሳሌ ሙዝን መዓርን ተሓዊስዎ ገዚእኻ ትድብርየሉ፣ ገሊኡ ከዓ ጠስሚ መዓሪ ተሓዊስዎ ትድብርዮ። ሶ ኣብዚ ዘሎ ብምሉኡ ብኽነት፣ ከምኡ ድማ እቲ ሕዚ ዋና ጉዳይ ኣርእስቲ ኮይኑ ሒዝናዮ ዝመፅና ሎማዓንቲ ድማ ንዘይተደለየ ከዓ ተወሳኺ ኤክስትራቫጋንት ኮንሳምፕሽን ኤክስፐንዲቸር እናበልና ንፅውዖ ሓዊሱ ድማ እንደገና መይሱ ልዕሊ 25 ካሊእ ፐርሰንት ድማ ካሊእ ብኽነት እኒኦ እንደገና ማለት እዩ። እዚ እውን ዓርሱ ዝኸኣለ ካሊእ ፀገም ፈጢሩ ኣብ ትግራይ እውን ኣብ ኢትዮጵያ እውን። ሕዚ እዚ ዝገብሮ ተማጣና ክልተ ነገር እኒሆ እዚ ወሰንቲ። ሓደ ኢትዮጵያ እቲ ፊደላዊ ኣተሓሳስባ ይነቐለናን ኣብ ርእስና እዩ ዘሎ። ሓደ ፀገም ዘሎ ፃዕዳ ዝተኸደነ እዩ ሃፍታም፣ ፃዕዳ ጣፍ ዝበልዐ እዩ ሃፍታም ዝመስለና፣ ካሊእ ሃፍቲ ዘለዎ ይመስለና። ፃዕዳ በጊዕ ዝሓረደ እዩ ስውሕ ዝበልዐ እዩ ሃፍታም ዝመስለና፣ ዋላ ንጥዕና ይጎድእ ዶ ይጠቅም ካሊእ ነገር ኮይኑ። ሶ ምሸላ ልብላዕ እናሃለወና እውን ፃዕዳ እንድሕር ዘይበላዕና ዝበላዕና ይመስለናን። ቀይሕ ጣፍ እናሃለወና እውን ዳጉሻ እናሃለወና እውን ፃዕዳ ዝበላዕና እንድሕር ዘይበላዕና ዝበላዕና ስለ ዘይመስለና፣ እዚ ተተሓሳስባ ናይ ኢትዮጵያ ሒዝዎ ዝመፀ ኣብቲ ናይ ኮንሳምፕሽን ፓተርንና እስካብ ሕዚ እውን ዝሕምሰና ዘሎ እዩ ማለት እዩ። ሶ እዚ ስለ ዝኾነ እንድሕር ዘየውፃኻ፣ እንድሕር ዘይደገስካ፣ እንድሕር ዘይገበርካ እውን ኣቦኡ ዘይተስከረ፣ ጓሉ ዘይመርዖ፣ ወዱ ዘይመርዖ፣ ቀለበት እውን ዘይገበረ ተባሂሉ ዝሕመየሉ ዓዲ እውን ስለ ዝነበረ፣ ነዚ ሕዚ ሒዝናዮ ዘለና ኣነባብራ፣ ነዚ ሕዚ ሒዝናዮ ዘለና ዘይስሩዕ ኣወፃፅኣ ወፃእን ከቃልዐና ክኢሉ እዩ። እዚ ሓቂ እዩ፣ ሓደ ሓቂ እዩ። ሓደ ሳይዱ ከዓ እቲ ናይ ሃይማኖት ጉዳይ እኒኦ ማለት እዩ። ኣነ ማለት እታ ቤተ ክርስቲያን ከምኡ ዶ ተኣምን ትኸውን? ዝኹን ተስካር ለኣክል ዝወፅእ ተኣምነሉ ድያ? ንክርስትና ዝወፅእ ተኣምነሉ ድያ? ሕዚ ሕዚ ከዓ ዘይነበሩ ዘይንፈልጦም ከዓ ካልኦት ከዓ እንደገና ወፃእታት ሓሲብናዮም ዘይፈልጥ ኣብ ህይወትና ከዓ ካብቲ ቤተ ክርስቲያን ተውፅኦ ዝነበረትን ካብቲ ብባህላዊ መንገዲ እንፈልጦ ዝነበርናን ከዓ ጭራሽ ቤቢ ሻወር ዲኹም ትብልዎ? ጠኒሳስ ጠኒሰ እየ ፍለጡለይ ኢልካ ዝወፅእ ወፃኢ ዲኹም ትብልዎ? ገና ቆልዓ ክውለድለይ ከይውለድ እውን ተገይሩ ዝወፅእ ወፃኢ ድና እንብሎ? መልክዖም ዘይፍለጡ ንሕፀ እውን ቅድሚ ሕዚ ዝወፅእ ዝነበረ ሕዚ ንሕፀ ንምሕታት ማለት እየ ንፈልጦ ኢና፣ ንቀለበት እውን ንፈልጦ ኢና፣ ንክርስትና እውን ንጥምቀት። ሕዚ ከዓ ካብኡ ዕፅፊ ሓሙሽተ ዕፅፊ እንደገና ወፃኢ፣ እንደገና ዘይሓሰብናዮ ወፃኢ ወፂኡ ማለት እዩ። ሶ እዚኦም ካብቲ ዓንተቦ ዝበልክዎ ፀገም፣ ተፈጥራዊ ፀገም ዝፈጠሮ ከም ዘሎ ኮይኑ፣ እቲ ባዕልና እውን ሰኣን ምሕደራ፣ ሰኣን ስሩዕ ምዕሩይ ምሕደራ ከዓ እንፈጥሮ ወፃእን ኪሳራን ከም ዘሎ ኮይኑስ፣ ካልኦት ከዓ ወፃኢ መፃኢ ወፃእታት ተፈጢሮም ኣለዉ ኣብዚ ዓዲ። ብካሊእ ወገን ከዓ ከምቲ ዓንተቦ ዝተባሃለ ማለት እዩ፣ ን2.15 ዶላር ብመዓልቲ ስኢኑስ፣ ዝበልዖ ስኢኑስ እናተሰሓገን እናተሳቀየን ዝመውት እሞ ከዓ ብክብርና እውን ዘይንስከፈሉ ደረጃ ከዓ በፂሕና። ገሊኦም ተዘበለቶ እናሰሓቐን እናተጫወተን ዘጥፍኦ ስኢኑ፣ 200 ቅርሺ ብርእሲ እናተነስነሰ ዳሳት ትርኢ ኢኻ። ገሊኡ ከዓ 2.15 ዶላር ብመዓልቲ ስኢኑስ ዳቦ እውን መግዝኢ ስኢኑ ዝመውትን ዝሰሓግን። ድሓር እዚ ኮይኑ ቅድሚ ሕዚ ዝተወሰኑ ዕድላት ነይሮምና። ሓደ ዓለም ኣይትጭክንን ነይራ። ሕዚ ከም ትፈልጥዎ ዘለኹም ኩለን እተን ናይ ፍልፍላት ናይ ረድኤት ናይ ሓገዝ ብምሉአን ዳርጋ ዕፅዋት እየን። ሶ ዓለም ጨካን ኣብ ዝኾነትሉ ኣብ ዝኸሓደትሉ ዘመን በፂሕና ማለት እዩ። እዚ እቲ ሓደ ሓቂ እዩ። የለን ከምቲ ቅድሚ ሕዝስ ፌደራል መንግስቲ ባሕግዘና እዩ፣ ማእኸላይ መንግስቲ ባሃምዚ ክኾን እዩ፣ ናይ ረድኤት ትካላት ባሃምዚ ክኾኑ እዮም ዝብል እውንስ ዳርጋ ዕፁብ ኮይኑ ማለት እዩ። እዚ ንሪኦ ዘሎ ካሊእ ሓቂ ጭቡጥ ሓቂ ኣብ መሬት ዘሎ እዩ። ብኢህኣደግ ግዜ እንፈልጦ ኣነ ብደርገ ይፈልጦ ነይረ። ሽንኳን ዶ ሰብ ተጸጊሙ ተባሂሉስ ዋላ እንስሳት እኳ ደሪቐን ተባሂሉ ንእንስሳት ድርቂ እውን ዝበፅሐሉ ዝነበረ ኩነታት ንፈልጥ ነርና ኢና ማለት እዩ። ሕዚ ከምኡ ልበሃል የለን። ሶ እዚ ኮይኑ እናሃለወ፣ ፀገም እውን ጭቡጥ ኮይኑ እናሃለወ፣ እቲ ዘይንኽእሎ ኣይንኽእሎ እዩ፣ እቲ ዘይንበፅሖ ኣይንበፅሖ እዩ። ግን እቲ ዝበፃሕናዮ እውን ኣብ ኢድና ዘሎ እውን ነቲ ህይወት መዐንገሊ ንምግባር ኢልና ብኣግባቡ ሒዝና እንድሕር ዘይንጥቀመሉ ኮይንና እንታይ ንግበር ዝብል ድማ ሓደ ወሳኒ እዩ ማለት እዩ። ሕዚ ጥርስ ጥሪ መፅያ ተባሂላስ ዝኩሉ ማለት ኣብ ገጠሩ ገለ ተሰሚዕካ ኩሉ ቀውጢ እዩ። ተዘየጥፋእናዮን እዩ። በቃ እዘን እኽሊ እዚአን ክጠፍኣ እኒአወን ብዘይግድ። ድሓር ክረምቲ ከዓ ትውደለል ትልምን። ብስሩ ከምዚ ዝበለ ዓዲ እኮ የለን፣ ካሊእ ዓዲ ማለት። ካሊእ ዓድስ፣ ሕዚ ኖርወይ ዘለኽዎ ዓድስ፣ ን50 ዓመት ከንብሮም ዝኽእል ቅድሚ ኣርባዕተ መዓልቲ ኣፅዲቖም ወዲኦም ኣለዉ። ን50 ዓመት ከንብሮም ዝኽእል ማለት እዩ። ሶ ዝተወለደ ይወለድ፣ ዝወሰኸ ይወስኽ፣ ግዛዕ ይግጠሞም፣ ግዛዕ ይግጠሞም ን50 ዓመት ንዝቕፅል ሓሲቦም። ንሕና ከዓ ገና ነዚ ሕዚ ዘሎ ጎንና ዘሎ ዝመውት እውን ከይንሓስብስ ብዙ ተጥፎ ከዓ ብዙ ይመውት ማለት። ሶ ፍልይ ዝበለ ባህሪ ዘለዎ እዩ ናይ ኢትዮጵያ ህዝቢ። ናይ ትግራይ ህዝቢ እውን ካብቲ ናይ ኢትዮጵያ ስለ ዘይፍለ እየ ዝብል ኣለኹ እሞ፣ ኣነ ካብ መኽፈቲ እዚ ኢለ ተዛሪበ፣ I think ላብ ተሳተፍቲ ኣውሪድና ተን መፍትሕታት እንታይ እንታይ ይገበራ ዝብል ግን ተንማየጠሉ ኢለ እየ ዝኣምን። ለምለም የቐንየለይ። ኣድመ ቀቢልኩም ክብሪ ሃውለይ። ብዕድመ ገና መንእሰይ እዩ ከም ትርእይዎ ኣለኹም። በዓል ብዙሕ ፍልጠት፣ በዓል ብዙሕ ሓላፍነት፣ ጸጋ ትግራይና እዩ። ዕድመይ ጥዕና ይሃብካ ዶክተር ሙዓዝ ሓወይ። ካብዚ ብዙሕ ልተናገሩ ተለየ ጥፋእናየን ልብል ኣበሃላስ ብጣዕሚ ልገርም እዩ። ዓሚ ክረምቲ ስሙ ክረምቲ እዩ፣ ግን ማይ ልሰኣነ መሬት ነይሩና። በረድ ልሓንኮቶ መሬት ነይሩና፣ እኽሊ ዘራእቲ ማይ ልወዝሖ ዓለቕለቕ ልበለለ ነይሩና። ኣብ ክረምቲ ብዙሕ ልተጨነቐ ሕብረተሰብ ነይሩና። ኣብነት ያቄር፣ ሽሉም እምኒ፣ ጸለምቲ ብዙሕ ምጥቃስ ይከኣል። መሬት ለምለም ኣብ እትኾነሉ እዋን ማለት እዩ። እዚኤን ብህንደይ ጉድ ለኣተዋ እኽሊ ተለየ ጥፋእናየን ልብል ኣበሃላና ዶክተር ሙዑዝ ተሓባባሪ ፕሮፌሰር። ሀዚ ብህንደይ ጉድ ተገንየን ሀዚ እውን ክንድግስ ኢና እዩ። ምድጋስ መሰል እዩ ኢለ እየ ዓንቶ። መሰሉ ክኾን ይኽእል እዩ። ግን ብሓቂ ሃይማኖትና ከምኡ ድዩ ልብል? ቅድም ኢሎም ልነበሩ ባህልታትና ከምኡ ድዮም ነይሮም? ኣብዚ ጉዳይ እዚ ክንዛተ ርእይቶኹም ክትገልጹልና ንመራሕቲ ሃይማኖት ከቐድም። እዚ ዘተ ወይ ድማ እዚ ዋዕላ እዚ ንከባቢና፣ ንማሕበረሰብና፣ ንባዕልና ዝጠቅም ዋዕላ ስለ ዝኾነ ዝድገፍን ክድገፍ ዝግብኦን ጉዳይ ስለ ዝኾነ እዩ መፂና ዘለና። ብኽነት ነዚ ኣብ ዘሎ ዘይኮነስ ንመሬትና እውን እዩ ዝጎድእ። እዚ ከም ዝኾነ ዝፍለጥ እዩ። ብኽነት ዝድግፍ ዋላ ሓደ ኣካል የለን። ብኽነት እትድግፍ ቤተ ክርስቲያን እውን የብልናን። ኣይተብኩኑ፣ ስርሑ፣ ሰሪሕኩም ንበሩ፣ ፍለጡ፣ ፈሊጥኩም ድማ እንታይ ክትኮኑ ከም ዘለኩም፣ ከመይ ጌርኩም ጉዳይኩም ክተሕልፉ ከም ዘለኩም እንዳበለት እያ ተምህር። ሕዚ ዓንተወይ ዝግለጹ ጉዳያት ነይሮም። ቤቢ ሻወር ዝብሉሲ ብቤተ ክርስቲያን ኣይኮኑን መጺኦም፣ ብማሕበረሰብ እዮም መጺኦም። ቤተ ክርስቲያን ካብ ምምሃር ስቕ ኢላ ኣይትፈልጥን። ዓንተወይ ዶክተር ብዙሓት ነገራት ይጠቅስ ነይሩ። እንታይ ድዩ ናትና ሰብ ሒዚ ዋላ ዶክተርስ ኣብ ኖርወይ ነይረ፣ ኣብ ጃፓን ዝተምሃሩ እውን፣ ኣብ ካልእ ዓዲ ዝተምሃሩ እውን ብዙሓት ምሁራት ኣለውና። ኣብቲ ኖርወይ ከሎ ብዙሕ ይዕልምን ይሕንጽጽን እዩ። ናብ ማሕበረሰብ ምስ ኣተየ ግን ከምቲ ማሕበረሰብ እዩ ዝኸውን። እቲ ዝፈለጦን እቲ ዝረኣዮን እኳስ ከተሓላልፍ ክእለት የብሉን፣ ይውሕጦ እዩ። እቲ በዝሒ ልምዲ ናይቲ ኣከባቢ ማለት እዩ። ሕዚ ጓልኩም ሃቡና ዝብል ሓዱሽ ባህሊ መጺኡ እኒኦስ መቸም ቤተ ክርስቲያን የምጸቶን። ካብ ካልእ ዓዲ ተኮርጁ መጺኡ። ነዚ ብዙሕ መግለጽታትን ሓሳባትን ተሂብዎ። ገሊኡ ትችት፣ ገሊኡ ይቕበሎ። ተዘይተቐቢልናዮ፣ ዝሓለፈ መልእኽቲ ተዘይተቐቢልናዮ እኮ ሰብ ደፊእኻ ግበር ኣይትብሎን ኢኻ። ቤተ ክርስቲያን ጽፍፍ ዝበለን ጽርይ ዝበለን ሕጊ ኣለዋ። ስርዓተ ፍትሓት ክተቕርብ እንተኾይና፣ ከመይ ዝበለ ስርዓተ ፍትሓት ክተቕርብ ከም ዘለዋ ብደንቢ ብምሁራትን ብፈላጣትን ብደንቢ ተተንቲኑ ዝግበር እምበር ብልምዲ ዝግበር ነገር ኣይኮነን። ስለዚ እቲ ጉዳይ ንሱ መርዓ ክግበር ከሎ መርዓ ቤተ ክርስቲያን መፂአ ክንድዙይ ህዝቢ ይተኣከብ፣ ክንድዙይ ህዝቢ በዝሒ ገይርኩም መርዓ ግበሩ ይትብልን። እንደውም ቁጡብ ዝበለ ስርዓት ዘለዎ ተቆጢብኩም ነቢርኩም ስርዓትኩም ሓሊኹም ህይወትኩም ሓሊኹም ሓደ ብሓንቲ ሓንቲ ምስ ሓደ ኮይንኩም ንበሩ ምጥን ዝበለ እያ ትብል እሞ እዚ እናኸደ እናተምሃረ እዩ ዘሎ። ኮታ ግን እንታይ የጥቅዓና ኣሎ ዝብል እንተኾይኑ እቲ ናይ ዓድና ባህሊ ንቡርን ዘይንቡርን ዝብል ገዲፍና ብሚድያታት እንሪኦ ናይ ካልእ ዓዲ ብድራማ መልክዕ ዝተገብረ ወይ ዝግበር ዘሎ ዝወሃብ ዘሎ ናይ ካልእ ዓዲ ልምዲ ናብዚ ብምምፃእ ሕዚ ኣብቲ ጓልኩም ሃቡና ዝበሃልስ ኣብ መርዓ ቀደም ከምኡ ኣይፈስስን ነይሩ፣ ከምኡ ኣይባኽንን ነይሩ። ኣነ ኣብ ሕፃፅ ብቐደማይ ከይደ ነይረ። ብሓቂ ብጣዕሚ ዝሕዝን ህዝቢ እኒአና ኣብኡ። ብሕማም ተጠቂዑ እናነብዐ ንሪኦ ኣለና። ብሓቂ ትኽክል ተኾይኑስ ካብ ንመንታርቦታትን ናይ ድምፂ ዝህቡ መሳርሕታትስ ኣብ ሓደ ቦታ 1.1 ሚልዮን ተሂብዎ እቲ መድረፊ ወይ መዝለሊ ተኸፊሉ ክብሉ ክዛረቡ ከለዉ ሰሚዐ እዮም። ዋ፣ እታ 1.1ስ ኣብ ሕፃፅ ከይዱ ክንደይ ሰብ ይሽፍን፣ ክንደይ ህይወት የድሕን፣ ክንደይ ሕዱር ሕማም ዘለዎም ሰባት ካብ ሕማሞም ይፍውስ፣ ክንደይ ዝነብዓ ዘለዋ ትነብዕ ዘላ ኣዶ ይምልስ። ብሓቂ ልምዲ እናኾነና ዝኸድ ዘሎ ወግዒ መሲሉ ይረኣየኒ ሓደ ሓደስ። ናይዞም ተመዛበልቲ ወገናትናስ ተመዛበልቲ ወገናትና ኣለዉ፣ ተመዛበልቲ ወገናትና ኣለዉ እንዳበልና ልሙድ ወግዒ እነውግዐሉ ዘመን መሲሉ ይረኣየኒ ኣሎ። ሕዝስ ዝብኢ ዝወሰደላ ሓፍትና ኣላ ኢልና ሓደ ግዜ ብዙሕ ተነጊሩሉ። ንእሽቶ ነታ ሓፍትና ድጉም ድጉም መቢሉ ሰብስ በቃ ረሲዕዎ፣ ልሙድ ገይርዎ። ጽንሕ ኢላ እንታይ ኮይና ጥዒና ስለ ዘይዓጸናያ። እንደገና ካልኣይቲ ሓፍትስ ወሲዱላ ዘይኮነስ ነኺሱላ። ንኣብኡ ከምኡ ኢልና ውግዕ ውግዕ ኣቢልና ገዲፍናያ። እንደገና ጽንሕ ኢሉ ዝብኢ ኬንዳ ክቐድድ እንደገና ተባሪሩ። እዞም ሰባት እዚኦም፣ እዞም ወገናት እዚኦም ከ ከማና ሰባት እዮም። ሰባት ከም ምዃንና መጠን ጽባሕ ካብዚ ናብ ካልእ ንሕና እውን ክንመዛበል ንኽእል ኢና፣ ወይ ድማ ክንሓምም ንኽእል ኢና። ኩነታት ንኹሉ ይቀያየሮ፣ ንኹሉ ይጽብቐሉ እዩ። ስለዚ በዚ ብኽነት ንሰብ ብጣዕሚ ጎዳኢ ስለ ዝኾነ ካብ ነብክኖ ንዝጠመየ ሓውና ንህቦ። ተረፍ ተሊና ኮይኑ። ብስም ኣብን ወልድን መንፈስ ቅዱስን ሓደ ኣምላኽ ኣሜን። የቐንየለይ ድምፂ ወያነ እዚ መደብ እዚ ብምሓዝኩም ክነመስግን ንደሊ። ረዳት ፕሮፌሰር መዙ እውን ብዝሃብካና መመያየጢ ሓሳብ የቐንየልና ክብል እየ ዝደሊ። መብዝሕትኡ ግዜ ናብ ናይ ሃይማኖት መራሕቲ ስለ ዝኾነ ትኩረት ዘሎ ኣብ ናይ ሃይማኖት መራሕቲ እቲ ቃል ኪዳን ምስጢር እዩ። ናና ንኦርቶዶክስን ካብቶም ሸውዓተ ምስጢራት ሓደ እዩ። ክርስቶስ ባዕሉ ዝባረኸ እዩ። ቃና ዘገሊላ ግን ኣብ ምግብን መስተን ኣይኮነን ተመስሪቱ ዘሎ። እቲ መጽሓፍ ግልጺ ገይርዎ ኣሎ። ማቴዎስ 19፣ ጳውሎስ ናብ ኤፌሶን፣ ቀዳመይቲ መልእክቲ ጴጥሮስ ንክርስቲያን ማለት እየ። ሰብ እግዚኣብሔር ሓደ ዝገበሮ ሰብ ኣይፍለዮ እዩ። ብኣግባብ ተሰናዲኻ ትኣትዎ፣ ብኣግባብ ትጓዓዞ። እዚኣ እያ፣ እዚኣ እያ። እዚኣ ኸዓ ብዛዕባ ምግቢ ኣይኮነን። እዚ ምስጢር እዩ። እዚ ውዕሊ እዩ። ኣብ ማእኸል ያህዌ እግዚኣብሔርን እስራኤልን ዝነበረ፣ ኣብ ማእኸል ቤተ ክርስቲያን ምስጢራዊት ኣካሉን ክርስቶስ እታ ርእሳ ዝኾነት ቤተ ክርስቲያንን ዘሎ ውዕሊ እዩ። ናይዚ ነጸብራቕ እዩ ክኸውን ዘለዎ እምበር ብዛዕባ ምግቢ ኣይኮነን። ብዛዕባ እንታይ ዓይነት ክዳውንቲ ይከደኑ፣ ብዛዕባ እንታይ ዓይነት ምግቢ ይቀረብ ኣይኮነን። ብዛዕባ ሕጸ ኣይኮነን። ብዛዕባ ምስጢር እዩ ቤተ ክርስቲያን እትርእዮ። ናብ ተስካር እንተመጻእና እውን ግበር ተስካረ እንክብል ከሎ ዝኽሪ ግበር፣ መስዋዕተ ቅዳሴ ንክርስቲያን፣ ዱዓ ንኣስላም። እቶም ዝሓዘኑ እክብክብ ኢሎም ይብልዑ ንእሽተይ ነገር ብሓንሳእ ከዋግዑ ካብ ሓዘን ክወፁ ምእንታን። ግን መስዋዕተ ቅዳሴ እዩ። መሃር ራእይ እዩ። ንብላዕ ኣይኮነን። መሃር ራእያ። እዚኣ እያ እታ ጸሎት ባዕላ። ፍትሓት እዚኣ ትብል። እቲ ቅዳሴን መስዋዕትን እዚ እዩ ዝብል። ብዛዕባ ምግቢ የለይ። ብዛዕባ መስተ የለን። እንተሃልዩ ባዕልትና ዝፈጠርናዮ መጠን ክሕዝ ኣለዎ። ኣብ መርዓ እንተኾይኑ ክልቲኡ ወገን ናይቲ መርዓትን መርዓውን ክፋለጡ ምእንታን ብሓንሳእ ይምፅኡ፣ መጠን ይሃሉ ኢና ንብል ዘሎና። ተስካር ይኹን ተምሳላዊ ነገር እንተኾይኑ ይትረፍ ኣይኮናን ንብል ዘሎና፣ መስመር ይሓዝ ኢና ንብል ዘሎና። ካብ መስመር ሓሊፉ እዩ ዘሎ። ብክነት እዩ ዓዲ ዘጥፍእ ዘሎ። እቲ ዝዓበየ ድኽነት ናይ ኣተሓሳስባ ድኽነት እዩ። እቲ ዝዓበየ ድኽነት ክንደይ ከም ዘእቱኻ ዘይኮነስ ኣታዊኻን ወፃኢኻን ሚዛን ዘይምትሓዝ እዩ። እዚ እዩ ዝረአ ዘሎ። እዚ እዩ ዝረአ ዘሎ። መዓር ክንደይ እዩ? ክንደይ ኪሎ የድሊ ን2 በርሚል? ጸዶ ክንደይ እዩ? 1 ኪሎ ክንደይ እያ? እቲ ኣብኡ መጠቓ፣ ወዲ መጠቓ ዝሰርሓ ኣዶታትና ኸ መጽናዕቲ በጺሕዎ ዶ? ክንደየን እየን ዝሓማን ዝሞታን? እቲ ጉዳይ ንምስንዳው እንታይ ዓይነት ሕማም እዩ ዝኣቱ ዘሎ? ክንደይ ኣዶታት ኢና እንስእን ዘሎና? ተረቂሖም ተመርቂሖም ተስካር ይገብሩ። ኣብቲ ተስካር ዘይምትሕግጋዞም ጽልኢ ይፈጥሩ። ንብረት ይጠፍእ፣ ጻሕሊ ይስበር፣ ኣቕሓ ይስረቅ። ባእሲ፣ እገሌ ሓገዘትንን እገሌ ሓገዘንን። ብድሕሪኡ ኸ ስደት። ኣብ ስደት ክንደይ ሞይቶምን ኣለዉ። ተስካር ገይሮም ተሰዲዶም ማለት እዩ። ንሙታን ክንብል እቲ ሙታን ከዓ ሓንቲ ዘይዝክርዎን ዘይፈልጥዎን ህልዋን ነጥፍእ ኢና ዘለና። ምእንቲ እዙይ ስርዓትን ኣግባብን ክሕዝ ኣለዎ። ድሕሪ ውግእ ኸ ኣበይ ኣሎና? ኣንተ በለምለም ዝገለጸትሉ ኣበይ ኢና ዘሎና? 1.2 ሚልዮን ከመይ እዮም ዘለዉ? ኣብ 146 ናይ ተፈናቀልቲ ማእኸል ኣብ ሱዳን ዘለዉ ናይ ንረስዓዮም ኣሕዋትና እኮ እዮም። ትማሊ እኮ እንደገና ሓዊ ኣትይዎም ኣሎ። ኣብ ዘይዓዶም ኣብ ስደትን ስግለትን ከመይ እዩ ዘሎ? ክንደይ ሰብ እዩ ዝሞተና ዘሎ? 15 ኪሎ ንልምን ኣሎና ካብ ዓለም። 15 ኪሎ ንወርሒ። ንሱ እውን እንተተረኺቡ እዩ። ንብልዒ እዩ፣ ንመስተ እዩ፣ ንቅመም ንጸብሒ እዩ፣ ንኺዳን እዩ፣ ንጫማ እዩ፣ ንሕክምና እዩ። ክንደይ ከነውፅእ ኣሎና ብጉዳት? ኣበይ እያ ዘላ ትግራይ? ብስሩ ድያ ሓሚማ? ምሕማም ጥራሕ ኣይመስልን፣ ትመውት እውን ኣሎ። እዚ ተሸኪማ ትግራይ ሎሚ 10,000 ዝዋጋኦ ብላክ ሌበር ንምንታይ ኣድለየ? ኣበየናይ ሕጊ ቁነና ዘሎ እዩ? ኣበየናይ ሕጊ ማሕበረሰብና ወይ ኣበየናይ ሕጊ ሃገርና ዘለዎ ነገር እዩ? ካበይ ኢና ኣምፂእናዮ? መኣዝ እዩ ተኣታትዩ ብዛዕባ ልደት ናይ ቆልዓ? ቃል እውን እኮ የብልናን። ናይና ከም ዘይኮኑ ግልፂ እዩ። እንታይ ድዩ ዝበሃል? ሃፒ በርዝደይ ትግርኛ ድዩ ወይስ ግእዝ? ኣይናይናን። እቲ እንገብሮ እውን ናይና ከም ዘይኮነ እዩ ማስረጃ እዩ ዝኸውን እዚ። እዛ ሃፒ ቢርስ ትበሃል ንቐደም ቆልዓ ዓመት ኢና ንፈልጣ። ኣዶታት ሓንቲ ቅጫ ይቆርሳ ነይረን። ኣነ ብቆልዓ ሓንቲ ቅጫ ሃፒ ቢርስ ተባሂላ ስማ ቀይራ መፅያ እኒኣ ብእንግሊዝ። ትግርኛ እውን ኣጥቢቕና ይኸኣልናዮ፣ ግን እንግሊዝ ኣትዩ እኒኣ ኣብ ናይ ቆልዓ ዓመት። ኣብ ናይ ቆልዓ ዓመት እንግሊዝ ኣትዩ። ንሕና ግን ትግርኛና ጠፊእና፣ ናበይ ገፅ ጠፊእና ኣሎ። እዚኣ ሓንቲ ቅጫ ፈልጣ ኣነ። ሓንቲ ቅጫ ትቁረስ ነይራ፣ ብሓንቲ ቅጫ። ሕጂ ግን ሓንቲ ኣዶ ኣትክልቲ ሸይጣ ኣብ መንገዲ ውዒላ ሃበ ቢርስ ኢላ ዘይግዛእ ሕብሽቲ ዘይግበር ሓለዋት ተገይሩ ይውዓል ኣሎ። እዚ እንታይ እዩ ናይቲ ግንዛቤ? ካብ ባህልኻ ወፂኻ ናብ ካሊእ ባህሊ ምእታው እዩ። ቀዳምነት ባህልና ንካሊእ ናይ ቆልዓ ዓመት ነበረ ሃበ ቢርስ ኢልና ኣለና። እንግሊዝ ዘይንፅሕፍ እንግሊዝ ጌርና ኣብ ገዛና ንቆርስ ኣለና። ስለዚ እዚ ኩልና ንቃለሰሉ። ኣጋጣሚ ኮይኑ ዝተወሰነ ዓድታት ዝረኣኹ እየ፣ ኣብ ኣፍሪካ ይኹን ኣብ ኣሜሪካ ወይ ኣብ ኣውሮጳ። እዚ የለን፣ የለን። ኣብ መርዓ ክንደይ ከም ዝእከቡ ንፈልጥ ኢና። ኣብ ሓዘን ክንደይ ከም ዝእከቡ ንፈልጥ ኢና። ተስካር ዝበሃል ከነ ጭራሽ የብሎምን። ኣነ ፈላሲ እየ፣ ደሞዝ የብለን። ይኹን እምበር ሓወይ ኣሎኒ ኣብ ኣሜሪካ። ከም ሃገሩ ዝኾነ ሓወይ እውን ኣሎ ኣብ ዓዲ። ኣቦይ ዓበይቲ ወለደይ ኣየተስከርኩን ኣየተስክርን። ይፅረፍ ወፅረፍ፣ ግን ዓመት ዓመት፣ ዓመት ዓመት መስዋዕቲ ቅዳሴ ይቅደሰሎም። እቲ ረብሖም እውን ንሳ ኣይመስልን። ከም ተኻለ መጠን ይደፍእ እየ። ሕዚ እውን ቃል ኪዳን ኣሲረ እየ መፅየ። ዓብዪ ቃል ኪዳን ክተብሩ እንተኾንኩም ደሓን ኩኑ፣ ወዲአ ኣለኹ ስራሐይ ኢለ እየ መፅየ ናብዚኣ። ኣብቲ መርዓ ከይከይድ ማለት እዩ። ንእሽተ እንተኾይኑ እንተተኻኢሉ ክልተ ማእዲ፣ ሓደ ማእዲ ናይ ጓል፣ ሓደ ማእዲ ናይቲ ወዲ ክትፋለጡ ምእንታ እንተኾይኑ ክመፅእ ኢለ እዮም። ብክልተ ሕምባሻ ቃል ኪዳን ዘእሰርክዎም ሰባት ኣለዉ። ሕጉሳት እዮም። ኣብ 70 ካሬ ቦታ ሒዞም ኣለዉ። ከጥፍእዎ ዝነበሩ ገንዘብ እዩ። ሎሚ ዓቢና ኣሎና ማለት እምበር፣ እዚ ኩሉ ጉድ እናረኣና፣ ሕዚ ኣብ መቐለ ብመዘጋጃ ቤት፣ ብሃይማኖት ትካላት ዞባ መቐለ ክዳውንቲ ኣክቡ፣ ገንዘብ ኣክቡ፣ ንኣካል ጉዱኣትና፣ ንተፈናቀልትና ተባሂሉ እንዲና ንእክብ ዘለና። ቢላያት ንጓሓፍ ኣይኮነን፣ ንሰብ እዩ እሞ ሓፂብኩም ኣምፅኡ ኢለዮም ኣነ። ንሰብ እዩ። ኣብዚ እንልምነሉ፣ እዚ ተግባር እዚ ኣብ እነካይደሉስ እንታይ እዩ እዚ ብኽነት እዩ? እቲ ዝዓበየ ድኽነትና፣ እቲ ዝዓበየ ድንቁርናና፣ ኣታዊናን ወፃኢናን ሚዛን ዘይምትሓዝ እዩ። ናይ ተፈጥሮ ከምቲ ዶክተር ዝበሎ ልክዕ ከማኣ እያ። ጥሕሎ ናይ ዓጋመ እንተወሲድና ክንደይ ማእዲ ኣሎ፣ ክንደይ ስንጫር እዩ ዘድሊ፣ እቲ ስንጫርን ካብ ምንታይ ይስራሕ? እቲ ዋና ንህብን ካብ ዝፈትዎ ኦም እዩ ዝስራሕ። ንመዓሩን እናደለዩ እናጥፈኡ፣ ነታ ኦም ግን የጥፍኡ ኣሎ ማለት እዩ። ንምንታይ እቲ እነጥፍኦ ገንዘብሲ ንእሽተይ ንግዲ ክገብርሉ፣ ንእሽተይ ቦታ ወይ ከዓ ክምርሐሉ መንበሪ ከውዕሉ ዘይንገብር? እዚ ዒዳ እዚ ከቢድዎም መናእሰይ ቃል ኪዳን ኣሲሮም ብፅባሒቱ ናብ ሊብያ ይጠፍኡ ኣለዉ። 2 ሚልዮን ተኸፊሉ ዝሞቱ ሬሳታት ይፅበ ኣለኹ ኣነ ሕዚ። ጥራሕ እዚ ኣይኮነን፣ ናይ ስነ ልቦና ተፅዕኖ ጥራሕ ኣይኮነን፣ ማሕበራዊ፣ ቁጠባዊ፣ ኩላይ እምነታዊ ንፅረፍ ኢና ዘለና። ለለዎ ይኹን ለይብሉ ግን ተለቂሑ ፍሰስ ተፋሰስ ወጪታት ኣውፂኡ ጉዳያት ልሕልፍ ሰብ ኣብ ባዕሉ ኣብቲ በዓል ጉዳይ ዝበፅሕ ስነ ልቦናዊ፣ ማሕበራዊ፣ ኢኮኖሚያዊ፣ ዶክተር ምዕዙ እውን ተገሊፁ እዩ። ፅዕንቶታት እንታይ እዮም? ኣብቲ ካሊእ ሕብረተሰብ ኸ? ሳልሳይ፣ ትግራይ ኸዚ ለላቶ ወድዓዊ ኩነታት መሰረት ጌርና ኸ እንታይ እዩ ፅዕንትኡ ልብል ነገር ምርኣይ ኣድላይ ይመስለኒ። ኣብ ድግሳት ፍሰስ ተፋሰስ ልብል መሰል እዩ ልብል ነገር ዋላ እኳ ተወሲድና፣ ግን ድሕሪ እቲ ጉዳይ ምሕላፉ ኣብቱ ቤተሰብ፣ ኣብቱ ጉዳይ ልሕለፈ ሰብ ሰነያ፣ ምቾት፣ ደስታ ይፍጠር ዶ ይመስለና? መብዛሕትኡ ግዜ ብዙሓት ወጪታት ስለ ዝወፁ ሓደ ሓደ ኣዲኦም፣ ምናልባት ትዕዘቡ ትኽእሉ እዮም ኩሎም፣ እታ መዓልቲ እሳ ልረግሙ ሰባት እውን ይህልዉ። ላብ ግጭት ልኣትዉ፣ ላብ ቤተሰብ ምብትታን፣ ቱ ቅርሺ፣ ቱ ኢኮኖሚ ልፈጠሮ ፅዕንቶ ምብትታን ኣብ ቤተሰብ እየ ልብል ኣለኹ። ኣብቲ ጉዳይ ለበለ ምናልባት ኣብታና ድግስ መዓልቲ ላዘለለ ውዒሉ ክኾን ይኽእል እዩ። ድሕሪ እታ ድግስ ግን ኣብ ውሽጦም ኣብቲ ገዛ እንታይ ግጭታት ሃም ልፍጠር ንርአይ። ስለዚ እቲ ግጭት እንታይ ይፈጥር? ናብ ቤተሰብ ምብትታን ይፈጥር። ኣብ ቤተሰብ ውሽጢ ጥራሕ እውን ይኾን እዩ። ኣብቱ መርዓ፣ ኣብቱ ድግስ ኣይተረኸብካዮ፣ ኣይሓገዝካኒ ኢልካ ምፅላእ እውን ኣሎ። ስለዚ ሰንያ ምስኣን ይህልው ኣብቲ ገዛ። እዚ እንድሕር ሃልዩ ስነ ልቦናዊ ፅዕንቶ ኣብ ልዕሊ ቆልዑ፣ ኣብ ልዕሊ ቤተሰብ ኣሉታዊ ፅዕንቶታት ይሕድር። ኣብቱ ሕብረተሰብ ኸ፣ ኣብቱ ደገ ለሎ ተዓዛቢ፣ ብፍላይ ኣብዚ ፍሰስ ተፋሰስ እንታይ ኣለኒ ኢልካ፣ ቅርሸይ ስለ ዝኾነ ከፍስሶ እየ ኢልካ ልግበሩ ድግሳት፣ እቲ ልዕዘብ ኣሎ ሕብረተሰብ፣ እቲ ኣብ ደገ ለሎ ሕብረተሰብ ልብላዕ ልስኣን ኣሎ። ጾሙ ልሓድር። ኣብቲ ግን እኽሊ ይድፋእ ኣሎ። መብዛሕትኡ ኣብቲ ፍሰስ ተፋሰስ ድግሳት ልድግስ፣ በተለይ እቶም ጽቡቓት ኣብ ለለዉ ኮይኖም፣ ብዛዕባ እሱ እውን ክናገር እየ። እቶም ብላክ ሌብልስ ይኹን ወዘተ ብጣዕሚ ኣድለይቲ ለይኮኑ ወጭታት ኣውፂኦም ድግስ ስለ ዘጋጅዩ ሰባት፣ እቲ ልዕድምዎ መን እዩ? መብዛሕቱ ጽባሕ ናይ ኣብ ጉዳዩ ክብለኒ እዩ፣ ክጠቕመኒ እዩ፣ ከመስግነኒ እዩ ብልብል እዩ እምበይ፣ ልቱ ጽጉም ኣይኮነ እዩ ልዕድሙ። ልቱ ግኑይ፣ ልቱ ሃፍታም እዩ እዮም ልዕድሙ። ስለዚ እንታይ ይፍጠር ኣሎ ማለት እዩ? ኣፈላላይት ይፍጠር ኣሎ። ኣብ መንጎ ለለዎይ፣ ኣብ መንጎ ለይብሉይ፣ ኣብ ርኹብይ፣ ኣብ ጽጉምይ። ስለዚ እንድሕር ኣፈላላይ ሃልዩ፣ ናናብራ ኣፈላላይ ተሃልዩ፣ ሰላም ክህሉ ይኽእል ዶ? ምትሕልላይ ክህሉ ይኽእል ዶ? ስለዚ እንታይ ይመጽእ? ቅሬታ፣ ቅርታ ይፍጠር ኣብቱ ተጸጊሙ ዘሎ ሕብረተሰብ። ብስጭታት ይህሉ፣ ምሕዛን ይህሉ። ስለዚ ቅድሚ ኸዚ ናብ ምትሕብባር ነበረ፣ ሓድነትና ላልሐልሐ ይኸድ። ሃም ጸላኢ ምርኣይ፣ ሃም ጓና ምርኣይ ይጅመር። ስለዚ ኣብ ውሽጢ ሕብረተሰብ እዩ ዝነብር ዘሎ ሰብ እዚ። እዚ ፍሰስ ተፋሰስ ዝገብር ኣሎ፣ ሚልዮናት ኣውፂኡ ኢንቨስት ገይሩ ኩሉ ድግስ ለካይድ ኣሎ፣ ኣብ መንጎ ሕብረተሰብ እዩ ዝነብር ኣሎ። መን እዩ ውሕስንኡ፣ ህልውንኡ፣ ሴኩሪቲኡ? እቲ ሕብረተሰብ እዩ ነይሩ። ስለዚ እቲ ውሕስንኡ ክኾን ዝኽእል ነበረ ሕብረተሰብ ያው ከም ጸላኢ ምፍርራጅ ይህሉ። ስለዚ ቅድሚ ኸዚ ልኡ ሓልዮት ዝነበሮ፣ ልኡ መስዋእትነት ዝኸፍል ዝነበረ፣ ፕሮቴክት ዝገብሮ፣ ዝከላኸለሉ ዝነበረ ሕብረተሰብ ላተነጸለ ይኸድ። ስለዚ ናጸላእነት ብግጭት ካራክተር፣ ብግጭት፣ ብጎነጽ ክግለጽ ዝኽእል ርክብ ይህሉ። እዚ ብሓፈሻ ኢሉ ዘለኹ። ላብና ትግራይ ግን ስፐሲፊክ ንምጻእ፣ ብዋናነት ትግራይ ኣብ ምንታይ ኩነታት እያ ኣላ? ዓመ ቅድሚ ዓመ ወይ ቅድሙ ኣብቲ ጦርነት ኣብቲ ዕፅዋ ግዜ ልምግቢ ይምህለል ነይሩ። ሓቀይ ማለት ካብ ሕሉፍ ጸገምና እንድሕር ለይንመሃር ኮይና ቀጻሊ ክንሻገር ኣይንኽእል እዩ። ስለዚ ትግራይ ለላቶ ወድዓዊ ኩነታት እንድሕር ወሲድና ብሚልዮናት ዝቁጸሩ ተፈናቀሉ ተመዛበሉ ኣለውና። ብመስዋእትነት ደቆም ዝሰኣኑ ኣለውና። ብጆኖሳይዳዊ ኩናት ጨፍጫፍ ምኽንያት ቤተሰቦም ዝሰኣኑ ኣብ ሓዘን፣ ኣብ ከቢድ ሓዘን ለለዉ ሕብረተሰብ ኣለና። ካብ መረበቱ ዝተፈናቀለ ኢለ እኒኹ፣ ኣካል ጉድኣት ኣለዉ። ስለዚ ኣብ ሃምዚ ዝበለ ማሕበራዊ ስነ ልቦናዊ ቅልውላው ውሽጢ እናሃለና፣ እስኻ ሞቺካ ድግስ ትገብር ተለኻ፣ ፍሰስ ትፋሰስና ምዕራባውያን ጽዕንቶ ዝበዝሖ ድግሳት ተካይድ ተለኻ፣ እንታይ ኢና ንገብር ኣለና? ዝበለጸ ንሕዝኖ ኣለና። ነስታውሶ ኣለና እኮ ኢና እቲ ሓዘኑ። ኣብነት መናእሰይ ደቃ ዝሰኣነት ወላዲት፣ እዚ ረኺበ ኢሉ ብፍሰስ ትፋሰስ ወጭታት ድግስ ትድግስ ተሎ እንታይ ክስምዓ ይኽእል? እንታይ ክስምዐና ይኽእል? ንሕና ዋላ እንታይ እዩ ዝስምዐና? ስለዚ እንድሕር ከምዚ ሃልዩ እንታይ ማለት እዩ? ማሕበረሰባዊ ጥምረትና ወይ ሶሊዳሪቲ ዝነበረና ጥንካረ ላላሕልሐ ይኸድ። ላተበታተና ኢና ንኸድ። ላተበታተና ኢና ንኸድ። ልክ ሓዘን ኢና ንገብሮ ኣለና ማለት እዩ። ስለዚ ስነ ልቦናዊ ጽዕንቶ ኣብ ልዕሊ እቲ ካሊእ ሕብረተሰብ ኸዝብል ኣለና ትግራይ ኩነታት ኣሉታዊ ጽዕንቶታት ኣለዎ። ሓዘን ክቕስቐስ ምግባር ኣሎ። ብዕድልካ ምሕዛን ኣሎ። ኣሉታዊ ዝኾነ ቅንኢ እውን ክፍጠር ይኽእል። ኣሉታዊ ቅንኢ። ኣለኹም ዶ ምሳና ዝኸበርኩም ተመልከትና? ንስኹም እውን ኣብ ገገዛኹም ተዛተዩሉ። ከመይ ትዕዘቡ ኣለኹም? ኣብ መንደርኩም፣ ኣብ ቁሸትኩም፣ ኣብ ዞባኹም ከመይ ትዕዘቡ ኣለኹም? ኣግባብነት ኣለዎ ዶ? ብሓደ ወገን መሰል ድዩ ዝብል ንርኢ ኣለና። ብሓደ ወገን እውን ትግራይ ዘላትሉ ኩነታት ዝገልጽ ኣይኮነን። ናብ ወለዶ ክሸግር ይግባእ እቲ ሃፍቲ። ንምንታይ ሎሚ ዓንቲ ነጥፍኦ? ሎሚ ረኸብናዮ፣ ሎሚ ሰኣናዮ፣ ንምንታይ ንገብሮ ኣብ ዝብል ኢና ንዛተ ዘለና። ነጊፋ ነጊፋ ትኸድ ተደጊፋ ዝብል ነገር ከየጋጥም ብኣግኡ ጥንቃቐ ንግበር። ዘተና ይቕጽል ኣሎ። ብፍላይ ናይ ትግራይና ብጣዕሚ ካብ ዝስምዐናን ካብ ዝሕዝነናን ኣብ ኩሉ ኣማንያን ዝርከብ እንታይ ዓይነት ጥፍኣታት ኢና ነጥፍእ ዘለና? ሓደ፣ ኣነ ሙስሊም እየ። ሙስሊም ክኾን ተለኹ ብዛዕባ ሙስሊምነት ክፈልጥ ኣለኒ። ሃይማኖተይ፣ ዲነይ እንድሕር ዘይፈልጥ ኮይነስ እቲ ዝግበር ዘሎ ዋጋ የብሉን። ምክንያቱም ዲነይ ተፈሊጠ ማንም ሰብ ከታለኒ ኣይኽእልን። እኔናዮ ናይ ምዕራባውያን ናብ ማእኸላይ ምብራቕ ኣምፂኻ ኣብ ትግራይና ውሽጢ ናቲ ዝድሰቕና ካብ 10 ቦታታት ናተለቃቕሕ ዝግበር ኣብ መርዓ ይኹን ኣብ ሰደቓ ይኹን ኣብ ዝተፈላለዩ ነገራት ውድቀት የኸትል ኣሎ። እዚ ድማ ኣብነት መርዓ ተይልና ኣብ ሙስሊም ማሕበረሰብ ማለት እዩ። ዲነይ ተፈሊጠ እያ ብሽዱሽተ ሰብ እያ ትካየድ። ስለምንታይ? እታ ገዝሚ እኳ እስክሻ ሕዚ እኳ ፅቡቕ 300 ቅርሺ እያ እታ መንድእ ንብላ፣ ካብኣ ኣይትውስኽን። ግን ብቁርኣን እውን ትኾን እያ፣ ብዛማ ሙፅ እውን ትኾን እያ። ሕብረተሰብና ግን ናይ ካሊእ ሒዝዎ ዝመፀ ኣብነት ቅድሚ መርዓ ካብ ማእኸላይ ምብራቕ ካብ ሃገራት ኣዕራብ ዝመፀ እኒኦ ሒና ዝበሃል ብጣዕሚ ዘሕዝን ጭፈራታት ዝበዝሖ። ኣብዚ ዝጠፍእ ሰብ እታ ጓል ናይ ግድን በጊዓ ተምፅእ ክሓርድ ኣለዎ ተቦ። እዚ ድማ ኣግባብነት ዘይብሉ ምዃኑ ምስቲ ዝምልከተና ኣካላት እናተዛተናሉ መፍትሒ ኸ ከመይ ይምፃእ ዝብል እኒኦ። ሓንቲ ኣብነት ክጠቅስ ዝኽእል ውቕሮ ከይድኩም ክትጥይቕ ዝብሎ ኣብ ሙስሊም ማሕበረሰብ እንድሕር ጭፈራታት እኒኣ ኮይና መርዓ ኣይትካየድን። እታ ዳስ ክትካየድ ተላ መርዓ ክካየድ ተኮይኑ ሽፋን እንታይ የምፅኦ ነይሮም? ኣቐዲምካ ምርዓይ ነይሩ፣ ከዚ ግን ተሪፋ እያ። ስለምንታይ? ሃይማኖትና ውግዝ እዩ። ደርፊ ዝበሃል የለን። ኒካሕ ክእሰር ተሎ ናይ ባዕሉ መስርሕ ኣሎ፣ ብታ መምርሒ መሰረት ክኸድ ኣሎ። ነዚ ደርፊ ጥራሕ ኣይኮነን፣ ዓቕሚ መሰረት ዝገበረ ተዘይኮነ እዚ ፍሰስ ተፋሰስ ኣይንደልን። ሽዱሽተ ሰብ ከይዶም ሰለስተ ካብ ዓዲ ጓል ሰለስተ ካብ ዓዲ ወዲ ኣብታ ሸሪዐተን ማሕከምያ እውን ክዕቀዱ ይኽእሉ እዮም። እንታይ ግን ኣባላሽና ዘሎ ብፍላይ ኣብ ሃፋትም እቲ ዝወፀ ሕጊ ዘና ቁረ ዝብል ዘለኹ ኣብ መቐለ ዘሎ ግን ጠንካራ ነይሩ ቅድሚ 80፣ ድሕሪ 80 ግን እናፈረሰ መፂኡ። ሀዚ እቲ ለሎ ብኽነት ሲ ልትግራይ ምስቲ ለሎቶ ኩነታት ይገልጽ ድዩ ልብል ብስሩ እየጥዕመልና እዩ ልብል ይለለኒ። ኣነ ከም ዞባ ማሕበር ደቂ ኣንስትዮ ኮይነ ክሓስቦ ተለኹ እቲ ዝሓለፈ እንታይ ዓይነት ኩነታት ኢና ሓሊፍናስ ረሲዕናዮ ኢና ከይንብል ለይርሳዕ እዩ። ኣሻዕ ክርሳዕ ና ጥይት ድምፂ ኢለ የለን በይ። ህዚ እኮ ጥሜት እኮ እዩ ገዲድና እኒሆ። ሃመይ ኢልካ ክርሳዕ እሞ ልዕሊ 1 ሚልዮን ዝኣክል ተመዛባሊ ኣብ ጓጓኻ ምሳኻ ሒዝካዮ ኣይኮነ ድዩ? ተመዛባልስ ኣንሕና ለለና ኸ ሞቺና ድና ንነብር ኣለና ልብል እኒአ። ነቲ ዋጋ ናህሪ ከምቲ ልርእይዎ ነበሩ ዓንተወስ ኣበይ ኣበይ እዩ በፂሑ ለሎ ላረኣናዮ። ስለዚ ኣነ ሕፅር ኣቢለ ከሕልፎ ልደሊ መልእኽቲ እንታይ እዩ? ብስሩ የጥዕመልና እዩ ምሳና ይኸዲ። ኣብ ደቂ ኣንስትዮ ለሎ ኸዚ ዓብዪ ፀገም ለለ ተኸደሉና እያ ልበሃል። ትፈልጥዎ ዶ ሃይማኖት መራሕቲ? ኸዝስ ዋላ ሃፍታም ኮይኑስ በዓል ኮ ኢለ ይኸድን። ተኸደናልና እያ ጓልና እያ ነመርዑ ኢልና ኢና እሞ ስኽያ ኢኸ ተሪፍኩ እሞ ስኽያ ተኻደንለይ። ክዳን ለይ ሰኣንኩ። እቲ ልነበረኪ ክዳን ተኻዲንኺ ንዕለ እኮ ኢለ የለ። ፅባሕ ንግሆለ እንድሕር ስቕ ኢልናዮ ሲ ጫማ ለይ ኣምዚ ልበለ ግበር ክበሃል እዩ። ኣነ ብግልፂ እየ ልናገር ኣለኹ። ዘውዚ እኒኤ ባህልና ኢና ኣይኮነ እዩ። ድግስ ዕዳ ትበሃል ኣብ ገገዛና እኒኣ። ድግስ ዕዳ ማለት እንዳ ኣገለ መርዓ ነይራ እሞ እንታይ ሒዝካ ከይድካ ተባሂላ ትምዝገብ። ኣረቂ፣ እሺ፣ ሽኮር፣ በቃ እምበኣ ጌርካ ከሊ፣ በኣ ጌርና ንኸድ ኣለና ተባሂሉ እንደገና ዕዳኻ ክትምልስ እዩ ዝኽየድ ኣለና። እዛ ክዳን ትበሃል ኣነ ንባዕለይ ዘጋጠመኒ ልምዲ ከካፍል እና እሱ እውን ክግበር ስለ ዘይብሉ ማለት እዩ። ዓብዪ መርዓ እዩ። ያው ኦልረዲ መርዓ ተኣዚዛ ኦልረዲ ሰዓታ ተወዲኣ ስለ ዝኾነት ኣቶ ጎይትኦም ኣቤት ያው እናዳኣገለ እዩ እሞ ቢያንስ ያው ሓውና ስለ ዝኾነስ ሱፍ ክዳን ተዋፅእ ከምዚ ከምዚ ጌርካ ኣነ ያው ሪሊ እሶም ዝገብርዎ እዩ መሲሉኒ። ተዓቂነስ ክስፈ እዩ መሲሉኒ። ድሓረ ኣይ ካብ ባዕልኻ እያ ተባሂለ። ካብኡ እታ ስታንዳርድ እውን ሓደ ዓይነት ስለ ዝኾነት ዝጥይቕ ኣለኹስ 25,000፣ 25,000 እዩ። እቲ ጨርቂ ካብ ውጭ መፂና ኣብዚኣ ትስፈ። ቶታል ክንደይ ኢና እኒና? 10 ሰብ። I mean 10 ታይምስ 25,000 ማለት እዩ ሕሰብዎ። ነዚኣ ባጀት እያ 25,000 ባጀት ናይ ገዛይ ስለ ዝኾነ ኣነ ሱፍ ተሰፍየ ናብ መርዓ ኣይከድን። ኣብታ ጉዳይ ግን ፓርቲስፔት ክገብር እየ ኢልካ ምግሳፅ ወሳኒ እዩ። ሸዓ ክኾሩ ይኽእሉ እዮም፣ ትኽክል፣ ምንም ችግር የብሉን። መኣዝ ግን ይርድኦም? መርዓ ምስ ሓለፈ። 25,000 ተሃልዩና ኣነ ናብ ገዛ ለይወስዳ፣ ናብ ባዕሎም ዋላ ናብ ጅቦኦም። ስለዚ እንታይ ክኾን ዘለዎ? ናብቲ መፍትሒ እየ ክወስድ ደልየና። ሓገዝ ዝሕገዝ ሰብ መዓት እኒና ገዛና፣ ጎረቤትና እኒኤ ብስሩ ጭራሽ። ኣነ ጥብሲ እናበላዕኹ ሽሮ ልበልዕ እኒኤ። ዋይ ለየካፍሎ ንኡ። ናዙታት ክኾን ኣለዎና። መፍትሒታ ኣብ ገዛ እያ። ኣብ መኖርያና፣ ኣብ ባዕልና። ኖ እናበልካ ምግሳፅ እዩ ክኾን ዘለዎ። ደቅና እውን ከምኡ ኢና ነልምዶም። ሴቭ ጌርናዮ ቅርሺ፣ ሴቭ ዝገበርናዮ ቅርሽስ ዊዚን ማይክሮ ሰከንድ ርችት የለ፣ ገለ የለ፣ ብጣዕሚ እዩ ወጪ ዝወፅእ። ድሓር እንደገና ከዓነ ዕዳ መልስ መፅእ እዩ። ቀስ ኢለ ክምልስ እየ ትከራኸር። ጭንቅታት ይመፁ፣ ባእሲ ይመፅ እና ኣብዚታት ኮን ኣለዎ። ስለዚ እቲ ወጭታትና በብገዛና ኢና። ናይ መጀመርያ ቤዝ ንገብር ኣብ ገዛና እያ፣ ጎረቤትና እያ። ከምቲ ሓንቲ ዝተባሃለ እውን እድር፣ ስፔሻሊ ከዓ እድር ብጣዕሚ ማንዳቶሪ እዩ። ካብኡ ናበልና ኢና ናብ ሃይማኖት ንኸይድ እምበር ጎና ብጎኒ ካብ ገዛኻ እዩ ዝጅመርና። እታ መፍትሒታ ግን ወጪ ቁጠባ ዝኾነ መንገዲ ክንከይድ ኣለና። ቅርሺ ለምፀናዮ ሰሪሕና ኢና ኣምፂናዮ፣ ሰሪሕና ለምፀናዮ፣ ፅዒርና ለምፀናዮ ኣብ ዘይኮነ መዓልቲ ኣብ ሓንቲ ፀሓይ ወጪ ክትግበር የብላን። ተሳዊሩ እዩ ዝኒሄ። እሱ ደይግበር ነይሩ ኣብዚ ሕጂ ሰዓት እዝጉየ እዩ ዘብል እምበር ዘብል ኣይነበረን። ተፈናቓላይ ኣበየናይ ባይታ እዩ ዘሎ? ህዝቢ ትግራይ ካብ ምንታይ እዩ ዝኒሄ? ብዕፅዋን ክባን ብኢኮኖሚ ናብርኡ ሰብ ተዋጣጢሱ ናብ ክንደይ ሽግር እናኸደ እንደገና ልዕሊ ዓቐን ድግስ፣ ልዕሊ ዓቐን ክዳን፣ ንዕ ከምቲ ዝበለቶ ንዕየ ተኸደንለየ፣ ንዕዚ ይበልለየ። ኣብ ሕንፃፅ እኮ መዓት ህዝቢ እዩ ዝረግፍ ዘሎ። ትግራዋይ እኮ እዩ። ተም ምዕራብ ዝበፅሐስ ኣብ ካሊእ ይበፅሕ ዶ ይበፅሕን ሰብ ክሓስብ ኣለዎ። ሕጂ እውን ኣይተለቓቕናን፣ ካብቲ ሽግርስ ኣይወፃናን። ክቕፅል ክጠፍእ ሓቢርና ክንሪኦ ኢና። እዚ ኣብዚ ናይ ስውእ ዳስ ተሰሪሑ ኣብቲ ናይ መርዓ ዳስ ይስራሕ። እቲ ስውእ ኸ ንመን ኢሉ እዩ ተሰዊኡ? ንትግራይ። እቲ ዝምርዖ ዘሎ ኸ ህልልኽ ድዩ ወይስ ካሊእ እዩ? ዓሚ ክንደይ ተወጊዙ እዩ ብመራሕቲ ሃይማኖት? ተስካር ናይ ስውኣት ዳስ እናሃለወ ኣብ ፀግዖም ሙዚቃ ከፊትካ ዓለም ምድንቋር ማለት ፀረ እቲ ቃልሲ ድዩ፣ ፀረ ህዝቢ ትግራይ ድዩ፣ ፀረ እቶም ስውኣት ድዩ? ክርድአካ ኣይኽእልን። ህዝቢ ባዕሉ እንተዘይሓስዩ ናይ 17 ቃልሲ ዝረኣየ፣ ናይዚ ሕጂ ዝረኣየ፣ ናይ 90 ዝረኣየ፣ ብዙሕ ዝረኣየ ህዝቢ እዩ ዘለና። እዚ ህዝቢ እዚ እቲ ኩነታት ተስተማቒሩ፣ እዚ ሽግር እዚ ንምንታይ እዩ ተደራራቢ ናባና ዝመፅእ ዘሎ? ከመይ ጌርና ኸ ንፍትሓዮ? ተፈናቓላይ ከ ብምንታይ ይመለስ? እንታይ ዓይነት ሕቶ ኸ ነቕርብ ዝብል ሓሳብ እንተ ደኣ ይቐርብ ነይሩ። እሱ እኮ ይቐርብ ነይሩ። እዚ ጠምዩ ወዲቑ እኒሄ ፍቐድኡ። እንታይ ንሓግዞ? ቁሪ እኮ እዩ እኒሄ ሕጂ። ኣብ ሕንፃፅ ዝኒሄ ኣብ ካሊእ ሓንቲ ሕንፃፅ ተወሪያ እያ እምበር ኣብ ኩሉ ተፈናቓላይ ሓደ ዓይነት እዩ። መቐለ ከፍ እንተበልና ንሕና ተመቻቸወ ናብራ ኣይኮንናን ዝኔና። ሓደ ዓይነት እዩ እቲ ኩነታት። ነዚ ህዝቢ እዚ ሓደ ነፀላ ገዚእኻ ምኽዳን፣ ነዚ ህዝቢ እዚ ሓደ ክዳን ምኽዳን፣ ናይ ባዕልኻ ኣዋፂኻ ምሕጋዝ እንደ ይቐርብ እንዳ ብሰማይ እውን ፅድቂ ብመሬት እውን ተመጒስካ እንደ ክሕለፍ ነይሩ ዳ። ሓንቲ ዓደብቲ ተነፂላ ጠፊኣ ልዕሊ 1 ሚልዮን 2 ሚልዮን ህዝቢ ፍርቁ ንሱዳን ፍርቁ ናብ ማእኸል ኣትዩ ኣብ ዝተበታተነሉ ደኣ ጓይላን ድግስን ይግበር ኮይኑ ኣይናይ እሞ ኣይናይ ክብሪ መፂና እዩ ንሕና ጎይላ ክንገብር። ኣሽሓት መስዋእቲ ክንዲ ዝኸፈልና ኣካሎም ክንዲ ዝጎደሉ ጓይላ ይግበር። እዚ መፍትሒ ክመፅእ እንተኾይኑ ሕብረተሰብ ባዕሉ ክሓስብ ኣለዎ። ባዕሉ ክሓስብ ኣለዎ። ትግራይ ኣብ ምንታይ ቁልፊ እያ እኒሃ? ሽግርስ በብዓመቱ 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 ይመፀና ኣሎ። እዚ ጸሎትን ምህልላን እዩ ዘድልዮ እምበር ጓይላ የድልዮ? ናይ ጥሪ ከም ውድእ ወሲድና ለፋስጋ ጠንኪርና ተሰሪሕናሉ ዝበለፀ እዩ ዝኸውን። ምኽንያቱ እንተተሰሪሑ ይከኣል እዩ። ከም ዝከኣል ርኢና ነርና ኢና። ኣብ ዝሓለፈ ብዙሕ ስራሕ ተሰሪሑ ሓደ ጉዳይ ክገብር ዝደለየ ሰብ ካብ 30 ገዛ ወፃኢ እታ ዝለዓለት ማለት እዩ፣ እታ ዝለዓለት 30 ገዛ ትበሃል ኣላ በቲ ናይቲ ከባቢ ምሕደራ። ካብኣ ወፃኢ ንኸይኸይድ እንተኸይዱ 5,000 ቅፅዓት ነይርዎ ኣብ ገጠር። እቲ ዝኸደ እውን 1,000 ቅርሺ ድያ 2,000 ቅርሺ ቅፅዓት ነይራቶ። ካብ 30 ገዛ ወፃኢ ዝኸደ ዕዱም ኮይኑስ ይቕፃዕ ነይሩ። ደው ኢሉ ነይሩ ክበሃል ይከኣል ኣሽዑ። እዚ መዓስ እዩ? ኣብቲ ፅቡቕ ግዜ ዝነበርናሉ ቅድሚ ኲናት። ሕዚ ግን ልክዕ ከምቱ ኹናት ዘፍረሰና፣ እቲ ባህልና፣ እቲ ስርዓትና፣ እቲ ክስታይና እውን ፈሪሱ ማለት እዩ። ስለዚ ከምቲ ተቓሊስና ነቲ ስርዓት ከጥፍአና ዝመፀ ደው ዘበልናዮ፣ ነቱ ዘጥፍአና ዘሎ ሕማቕ ባህሊ፣ መዕነዋይ ባህሊ ከዓ፣ ባህሊ እኳ ኣይኮነን፣ ካብዚ መፂኡ ዘይበሃል ንምባል ደልየ እየ። ምኽንያቱ ንዓና ዝጎድእ፣ ብፍላይ ከዓ ኣብቲ ናይ ገጠራት ዝግበር ዘሎ መርዓታት ህውከት ካብ ምፍጣር ሓሊፉ ናይ ደስታ መርዓ ኮይኑ እውን ኣይሓልፍን ዘሎ። ስቕ ኢልካ ዳስ እያ ነይሩ፣ ክንድዚ ዳስ ይበሃል እሞ፣ ልፅባሒትኡ ግን ከምዚ እያ ተቓቲሎም፣ ከምዚ እያ ተሓሪዶም። መናእሰይ ንስእን ኣለና፣ እቲ ዝሞተ እውን ንስእኖ ኣለና፣ እቶም ዝቓተሉ እውን ንስእኖም ኣለና። ኣብ እስር ቤት ይኣትዉ ኣለዉ፣ ኣብ ልምዓትን ኣብ ካሊእ ህንፀትን ክውዕሉ ዝግብኦም። ኣብዚኣ ግን ናብ ማእኸል ዘተና ሕዚ ሓደ መርዓ ዝገበረ ሰብ እንደ ወፃኢ ገይሩ ይኾንናይ ንግምግም ኣለና። ማእኸልና ሲ ትግራይ ለላቶ ኩነታት፣ ህልው ኩነታት ትግራይ ዝገልፅ ድዩ? ብዙሕ ሰብ ልወልዖ ልሰትዮ ስኢኑ እኽሊ እኽሊ ላበለ ይሞት ኣሎ ሕብረተሰብ። እዚ ብጭቡጥ ዝተረአየ ዕለታዊ ንሪኦ ዘለና እዩ። ሕዚ ትግራይ ኣብ ከቢድ ጭንቂ ቁጠባ ኣላ። መንግስትና እውን ዝገልጾ ዘሎ እዩ፣ ሰብ ሞያታት እውን ዝገልጽዎ ዘለዉ እዩ። እዚ ለይዕቅን ፍሰስ ተፋሰስ እኽለ ማይ ኣይንገብርን ኢሎም ንጽጉም ሕብረተሰቦም ዝህቡ እውን ብዙሓት ለባማት ኣለውና እዮም። በዚ ኣጋጣሚ እዚ ክነመስግኖም ንደሊ። ንጉድኣት ኹናት ምእንታና ኢሎም ኢዶም እግሮም ኣካሎም ዝሰኣኑ ብዙሓት ኣለዉ። ምስኣቶም ለውዕልዎ ብገንዘቦም ዝህቡ እውን ስሙና ይገለጽ ዝብሉ ኣይገለጽ ዝብሉ ብዙሓት ገበርቲ ሰናይ ኣለዉ። እዚኦም ነመስግኖም። ኣብ ክሊ እዚ ነጊፋ ነጊፋ ትኸድ ተደጊፋ ከይትኸውን ትግራይ ዋላ እንተሃለወካ ሎሚ ጽባሕ እውን ዝሰኣነሉ ግዜ ከይፍጠር ከመይ ንዓቅብ፣ ቁጠባና ከመይ ቆጢብና ነቲ ቀጻሊ ወለዶና ነሸጋገር፣ ከመይ ንተሓጋገዝ ዝብል እዩ ማእኸል ዘተና እሞ ቀጽሉ። ድግስ ዋላ መሰል ተኾነ ዘይዕቐን ድግስ ግን ሓጢኣት እዩ፣ ርኽሰት እዩ። ድግስ ብሓደ ገጽ ክንሪኦ ከለና ካብ መሰል ምዃን ሓሊፉ ጽድቂ እዩ። ግን ልመን፣ ልመን እዩ ዝድገስ? ልመን ኢኻ ትገብረሉ? ክትጸድቕ ተኾይንካ ልመን? ኣብ ወንጌል ተቐሚጡ እዩ። ብሉይ ኪዳን፣ ሃዲስ ኪዳን ብደንቢ መጽሓፍ ነጊሩና እዩ። ሓደ ሰብ ድግስ ክገብር ተኾይኑ ይብል ክርስቶስ ኢየሱስ መድኃኔ ዓለም ልበላ፣ "ኣንተሰ ስወትገብር ተዝካረከ" ይብል እሞ፣ ንስኻ ምሳሕ ወይም ድራር፣ ስወትገብር ምሳሕ ኣው ድራረ እዩ ልብል እቲ ቃል። ምሳሕ ወይም ድራር ክትገብር እንከለኻስ ኣርባዕተ ነገር ኣይትጸውዕ ይብል። ጎረከ፣ ኣእሪክቲከ፣ ወቢጸከ፣ ወኣዝማዲከ። እዞም ነገራት እዚኦም ኣይትጸውዕ እዮም። ከማኻ ድሌቱ መችይዎ ዝነብር ሰብ ኣይትጸውዕ፣ ቢጽካ እውን ኣይትጸውዕ፣ ዝቐረበ ዓርኪ ማለት እዩ። ኣዕርኽትኻ ኣይትጸውዕ፣ ኣዝማድካ እውን ኣይትጸውዕ ይብል። እዘን ኣርባዕተ እዚአን ይዝርዝር እሞ ክትጽውዖ ልግበእካ ድማ ኣቐጺሉ የቕምጦ። ጸውዕ ነዳያን ወምስኪናን፣ ዝተሸገሩ ምስኪናን ዝበሃሉ ኣለዉ፣ ነዳያን ዝበሃሉ ኣለዉ። ነዚኦም ግበር። እንድሕር ነዚኦም ተጌርካ ኣብ ድግስካ፣ ነዚኦም ተብሊዕኻሲ ኣብ ሰማይ ዓስቢ ኣለካ እዩ። ምኽንያቱ ንሳቶም ኣብ ምድሪ ዝኽፈል ዋጋ ስለ ለይብሎም ኣብ ሰማይ ክኸፍሉኻ እዩ እሞ ለዚኦም ግበሮ ይብል። ሕዚ ልግበር ለሎ ድግስ ግን ናይ ርኽሰት መንገዲ መሲሉ እዩ ዝስምዐና ኣነ። ምኽንያቱ ድግስ ኣብ ልግበርና ግዜ ክልተ ነገር ኢና ነጥፍእ። ድግስ ኣብ ልግበርና ነገር ክልተ ነገር ኢና ነጥፍእ። ሓደ ቁሳዊ ንብረትና እንዳለ ይጠፍእ ኣሎ፣ ግዜና ይባኽን ኣሎ፣ ይጠፍእ ኣሎ፣ ውሽጥና እውን ይጠፍእ እዩ። እቲ ዳስ ክፈርስ ከሎ ህሊናኦም ሓዊሮም ዝፈርሱ ሰባት እኒአው፣ እቲ ሓዳሮም እውን ሓዊሮም ዝፈርሱ ሰባት እኒአው። ብጣዕሚ እየ ዝሓዝን ኣነ። ፕሮሞሽን ዝበሃል ገርም ጻዕዳ ዳስ ተሰሪሑሲ ጸሊም ልቢ ለለዎ ሰብ ኣብኡ ልስዕስዕ ሂጥ ሂጥ ልብል ዘይዓቐን ተመጊቡ ልወድቕ ሰብ ግን ክትርኢ ከለኻ መሕዘኒ እዩ። ብብሉይ ኪዳን ትሒዙ ዝተነገረ እዩ። እዚ ሓዲስ ኪዳን ጥራሕ ኣይኮነን ተነጊሩ። ብሉይ ኪዳን "ኢትክዐው ንዋየከ በከንቱ ወኢትበል ኮነ ይኣክለኒ፣ ገንዘብካ ብኸንቱ ኣይተባኽን፣ ይኣኽለኒ እቲ ዘለ ኣይትበል" ይብል። ሓደ መንእሰይስ 1 ሚልዮን ቅርሺ ግዲ ብል ዝተፈላለየ ምኽንያት ኣግንዩስ፣ እንዲያም ተሰዲዱ የግንይዋ። ታሪክ እዩ፣ ኣብ ዓድና ኣብ ትግራይና ለሎ ታሪክ እዩ። ተሰዲዱ ሚልዮን ብሓጺሩ በቋራጭ ሰሪሑ ምስ ተመለሰ ላብ ዓዱ፣ ለዕሩኽቱ ንኹሎም ንረኽቦም ንዑ ብልዑ ስቶይ እናበለ ድግስ ዘይዓቐን ይገብር። ዳመሳ ኣትዩ ኢለ ንኹሉ ይኸፍል። ደሓር ኣታ ገንዘብካ ከይትውድእ ልምንታይ ኢሎምዎ ሰባት። ዋ ሚልዮን ደይውዳእ እዩ። ሚልዮን ደይውዳእ ኢልዎም። ከምኡ ዓይነት ርድኢት ለለዎም ሰባት እዮም ለለውና። ሚልዮን ዘይውዳእ ዘይመስሎ ወለዶ ዝዓይነት እዩ ዘሎ። እዚ ከዓ ንባህልና ኣይምጥንን፣ ንሃይማኖትና እውን ኣይምጥንን። ቤተ ክርስቲያን ኩሉ ግዜ እያ ትሰርሕ። ዝዓንቶ ቀዲመ ዝጠቐስክዎ ጥቕሲ ስራሕ እዩ። እንዲያም ለውጢ እውን ኣምፅኣ እያ። ኣብ ተስካር ንኣብነት ለውጢ ኣምፅኣ እያ። ተስካር ይትረፍ ኣይበሃል እዩ ቃሉ ትንገር ተለለ፣ ድግስ ይትረፍ እዩ። ድግስና ተስካር ተፈልዩ ክፍለጥ ኣለዎ። ተስካር ማለት ምዝካር፣ ምስትዋስ፣ ነቶም ዝሞቱ ሰባት ምልማን፣ ምፅላይ እዩ። እዚ ከዓ ክርስቶስ ባዕሉ እዩ ነጊሩና። ድግስ ግን ሰባት ዝገበርዎ እዩ። ስለዚ ድግስ ናይ ተስካር እናመሓሸ፣ ናብ ለውጢ እናምፀአ ይኸይድ ኣሎ። በቲ ብዙሕ ናይ ወለድና ሊቃውንቲ ፃዕሪ እውን ሕዚ ገዲዱ ዘሎ ግን እቲ ሕፀ ዝበሃል ነገር ብጣዕሚ ከቢድ ነገር ንሱ እዩ። እሱ እውን ቤተ ክርስቲያን ብጣዕሚ ዝሰርሐሉ ኣላ። ብመንፈሳዊ ሚድያታት እናረኣኹሞ ተኮይንኩም እውን ብዙሕ እናተሰርሐሉ መፂኡ እዩ። ካብዚ ብላዕሊ ጠንኪርና ክንሰርሐሉ እውን ተስፋ ገብር።